ሰላም ክቡራት ተኸታተልቲ ዳስና ኤክስትራ። ቀደም ግዜ ስራሕ ምስ ወዳእኻ ዲኻ ወይ ድማ ትርፊ ግዜ ኣብ ዝህልወካ እዋን ግዜ ንምሕላፍ ከምኡ ድማ ንምዝንጋዕ ዝግበር ዝነበረ እንተነይሩ፣ ምስ መሓዙት፣ ስድራ ቤት ብኣካል ምዝንጋዕ፣ ብሓንሳብ ዝተፈላለየ ጸወታታት ምጽዋት፣ ኮታስ ቀጥታዊ ምስ ብኣካል ናይ ምህላውካ ዝተኣሳሰር ንጥፈታት እዩ ዝካየድ ነይሩ። ሕጂ ግና ዓለም ማዕቢላ፣ እተን ካብ ዝኾነ ነገር እንዳተረቓቓ ዝመጻ ዘለዋ፣ ከምኡ ድማ ካብ ኢድና ዘይፍለያ ቴሌፎናት ከኣ ብብዝሒ ይዝርግሓሉ ኣብ ዘለዋ ግዜ፣ በቲ ምስአን ዝመጽእ ዝተፈላለየ ኣፕሊኬሽናት፣ ሰባት ነቲ ኣብ ትርፊ ግዜኦም ብኣካል ዝገብርዎ ዝነበሩ ጸወታታት ኣብ ዝተፈላለየ ሸነኻት ናይ ዓለም ኮይኖም ብኣካል ከይተራኸቡ ክገብርዎ እዮም ክኢሎም ዘለዉ። እዚ ኸኣ ሳላቲ ኣብተን ምዕቡላት ቴሌፎናት ክጸዓና ዝኽእላ ጌማት ኮይኑ፣ በቲ ሓደ ሸነኽ ንርሑቕ ዘሎ ኣቀራሪቡ ብሓንሳብ ከዘናጋዕ ከኽእሎ እንከሎ፣ በቲ ካልእ ሸነኽ ግና ሓደገኛ ዝኾነ ሳዕቤናት እዩ ዘኸትል ዘሎ። በዚ ኸኣ ገለ ሃገራት ነዘን ሕማቕ ጽልዋ ኣለወን ዝበልኣን ጌማት ካብ ሃገረን ክእግዳ፣ ከምኡ ድማ መንእሰያት ኣብአን ከይውዕሉ እየን ዝመኽራ። ሓንቲ ካብዚአን ጌማት ከኣ እታ ፐብጂ ተባሂላ እትፍለጥ ህብብቲ ጌም ኮይና፣ ብዙሕ ምስኣ ዝተኣሳሰር ዜናታት ክስራሕ እውን ሰሚዕኹም ትኾኑ ኢኹም። ከምዚ ትርእይዎ ድማ ሓደ ካብ ተኸታተልቲ እዛ ቻነል ብዛዕባኣ ገለ ክንብል ዝሓተተ ኮይኑ፣ ንሕጂ ኸኣ እታ ጌም ካብ መጀመርታ መን እዩ መስራቲኣ፣ እንታይ ዓይነት መሰናኽላት ሓሊፉ እዩ ኣብ ዓወት ክበጽሕ ክኢሉ፣ እታ ጌም ከ ከመይ እያ ትመስል፣ ንምንታይ ከ ብገለ ሃገራት ክትእገድ ተወሲኑ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። እዚ ሕጂ እንዛረበላ ፐብጂ እትበሃል ጌም ቅድሚ ገለ ዓመታት ኣይኮነን ኣብተን ልሙዳት ቴሌፎናትና ክንረኽባ፣ ብጠቕላላ እውን ዝኾነ ህላወ ዘይነበራ ጌም እያ። እቲ ነዚኣ ዝመሃዘ ውልቀ ሰብ ድማ ብሬንዳን ግሪን ዝበሃል ኮይኑ፣ ብ1976 ዝተወልደ ኣየርላንዳዊ ዜግነት ዘለዎ ውልቀ ሰብ እዩ። ኣብ ሃገሩ ኣየርላንድ ድማ ብዓውዲ ስነ ጥበብ ክምረቕ እንከሎ፣ ኣብ መጀመርታ ኸኣ ብፍጹም ምስ ምስራሕ ጌማት ወይ ድማ ዝተፈላለየ ኣፕሊኬሽናት ዝተሓሓዝ ዝኾነ ኣፍልጦ ኣይነበሮን። ዕድሚኡ 30ታት ምስ በጽሐ ግና ከም ሰኣላይ ከምኡ ድማ ዲጄ ኮይኑ ኣብ ሃገረ ብራዚል ብዙሕ ልዑል ዘይኮነ ኣታዊ ዝነበሮ ስራሕ ክሰርሕ እዩ ጀሚሩ። ኣብቲ ግዜ እቲ ኸኣ ኣብ ጎኒ እቲ ናይ መርዓ ሰኣላይ ስራሕ ዌብሳይት ከመይ ጌርካ ይስራሕ ክመሃር እንከሎ፣ ምስ ሓንቲ ጓል ኣንስተይቲ ፍቕሪ ሒዝዎ ድማ ሓዳር ክገብር እዩ ክኢሉ። እዚ ይኹን እምበር እቲ ሓዳር ነዊሕ ከይጸንሐ ክፈሽል ብምኽኣሉ፣ ብሬንዳን ግሪን ምስታ ሰበይቱ ተፋቲሑ ሓድሽ ህይወት ክምስርት እዩ ተገዲዱ። እዚ ኸኣ ኣብ ዓመተ 2013 ዝነበረ ኮይኑ፣ ኣብቲ ግዜ እቲ ኸኣ ኣይኮነን ጥዑይ ናብራ ክህልዎ፣ ናብ ዓዱ ኣየርላንድ ዝመልሶ ትኬት እውን ክገዝእ ዓቕሚ ኣይነበሮን። ነተን ዝነበረኦ ውሑዳት ኣታዊ ድማ ከይከስረን ካብ ዝብል ሓሳብ፣ ከምቲ ምስ ሰበይቱ እንከሎ ደገ ምብላዕ፣ ከምኡ ድማ ምስ ሰብ ብብዝሒ ምሕዋስ ገዲፉ፣ ዳርጋ ኣብ ገዝኡ እዩ ዝበዝሕ ግዜ ንበይኑ ዘሕልፎ ዝነበረ። ኣብ ከምዚ ኩነታት እዩ ድማ ብሬንዳን ጌም ከም መሕለፊ ግዜ ክጻወት ዝጀመረ። ከም መግለጺ ብሬንዳን ድማ ኣብቲ ጽምዋ ዝነበረሉ ግዜ ዳርጋ ዘይፈተና ጌም ዘይነበረት ኮይኑ፣ ነዚ ግና ናብ ረብሕኡ ቀይሩ ብዙሕ ነገራት ክመሃር እዩ ክኢሉ። በዚ ኸኣ ጌም ምጽዋት ንብሬንዳን ካብ ግዜ ምሕላፍ ንላዕሊ ዓቢ ትምህርቲ እዩ ኮይንዎ። እቲ ምኽንያት ከኣ በቲ መርበብ ሓበሬታ ንምስራሕ ቁሩብ ኣጥርይዎ ዝነበረ ናይ ኮዲን ምልከት ገይሩ ንገለ ጌማት ንዕኡ ከም ዝጥዕሞ ገይሩ ኣመሓይሹ ይጻወት፣ ከምኡ ድማ ምስ ካልኦት ኦንላይን ይወዳደር ብምንባሩ እዩ። ሓደ ካብቲ ኣመሓይሹ ባዕሉ ብዝፈጠሮ ስልቲ ዝጻወቶ ዝነበረ ነገር ድማ ብዙሓት ኮይንካ መን ክሳብ መወዳእታ ጸንሐ ዘለዎ ውግእ ምክያድ ዝብል ዓይነት ጌም ኮይኑ፣ ነዚ ኸኣ ብሽም እታ ስርሓት ጃፓን ዝኾነት ባትል ሮያል እትብል ፊልም ባትል ሮያል ብምባል እዩ ኣብቲ ንሱ ዝጻወቶ ዝነበረ ጌማት ባዕሉ ብላዕሊ ከእትዎ ዝረአ ዝነበረ። ብድሕሪ እዚ ድማ ኣብ 2014 ናብ ዓዱ ኣየርላንድ ክወስዶ ዝኽእል ገንዘብ ምስ ኣከበ፣ ካብ ሃገረ ብራዚል ጠቕሊሉ ብምኻድ ናብ ኣየርላንድ ተመሊሱ ምስ ኣቦኡን ኣዲኡን ክቕመጥ እዩ ጀሚሩ። እቲ ምኽንያት ናይዚ ድማ ብሬንዳን ኣብቲ ግዜ እኹል ዝኾነ ገንዘብ ስለ ዘይነበሮ ብምንባሩ እዩ። ነዚ ንምፍታሕ ድማ ካብ መንግስቲ ሓገዝ ክሓትት እንከሎ ስራሕ ስለ ዘይነበሮ ድማ ኣብ ሰሙን 180 ሚልዮን ዩሮ እዩ ዝወሃብ ዝነበረ። ብሬንዳን ግና ነዘን ብመንግስቲ ዝወሃብኦ ዝነበራ መቑንን ኣብ ጽቡቕ መዓላ ከውዕለን እዩ ጀሚሩ። እዚ ኸኣ ነቲ ንሱ ኣብ ጌማት ምሕዳስ ንምግባር ዘድልዮ ዝነበረ ናይ ኮምፒተር ከምኡ ድማ ሰርቨር ዋጋታት እዩ ዝዓጽወሉ ነይሩ። ኣብ ከምዚ ኩነታት ድማ ስድራ ቤቱ ብጣዕሚ ተጨኒቖም፣ ከምኡ ድማ ብመጻኢ ወዶም ፈሪሖም፣ እምበር ዶ እዚ ተጻወተ ዘለኻ ትርጉም ኣለዎ እዩ፣ ገንዘብ ከ ትእትወሉ ዲኻ ክብሉ እዮም ዝሓትዎ ነይሮም። ንሱ ድማ ብርእሰ ምትእማን እዩ ዝምልስ ነይሩ። ብናቱ ቃላት ከኣ እዚ ብጣዕሚ ከቢድ እዩ ነይሩ። ምኽንያቱ ልዕሊ 30ታት ዝረገጸ ስራሕ ዘይብሉ ካብ ሓዳሩ ዝተፋትሐ ምስ ኣቦኡን ኣዲኡን ዝነብር ጌም ጥራይ ክጻወት ዝውዕል ውልቀ ሰብ ብምንባሩ እዩ ክብል እዩ ዝዝክር። ዕድል ገይሩ ግና ምስ ስድራ ቤቱ 6 ወርሒ ምስ ገበረ እቲ ንሱ ኣብ ጌማት ሕዳሰ ኣተኣታትዩ ዝገብሮ ዝነበረ ሮያል ባትል ዝበሎ መን ክሳብ መወዳእታ ጸንሐ ዝብል ስልቲ ብገለ ካልኦት ተጻወትቲ ተፈታውነት ክረክብ እንከሎ ሓንቲ ኣሜሪካዊት ትካል ድማ ኣማኻሪ ናታ ኮይኑ እቲ ንሱ ዝኽተሎ ዘሎ ባትል ሮያል ዝተባህለ ቅዲ ጌም ድማ ክጥቀምሉ እዮም ሓቲቶሞ። ምስዚኦም ከኣ ክሰማማዕ ብምኽኣሉ እቲ ተስፋ ናይ ዘይምቑራጽ ባህሩ ፍረ ረኺቡ ስራሕ ክጅምርን ከምኡ ከኣ ደሓን ኣታዊ ክህልዎን እዩ ክኢሉ። ኣብ ከምዚ ኩነታት እንከሎ ድማ ኣብ 2016 ሓንቲ ኣብ ደቡብ ኮርያ ዝመደበራ ጌማት ኣብ ምስራሕ እትነጥፍ ትካል ምሳና ኮይንካ እቲ ባትል ሮያል ዝብል ቅድኻ ናቱ ፍልይ ዝበለ ጌም ንስርሓሉ በለቶ። በዚ ኸኣ ምስኣ ተሰማሚዑ እዛ ሕጂ ኣርእስቲ እዛ ቪድዮና ኮይና ዘላ ፖብጅ ወይ ድማ ፕሌየር ኣንኖውን ባትልፊልድ ግራውንድ እትበሃል ጌም ተመስረተት። እዛ ጌም ድማ ኣብ ውሽጢ 6 ወርሒ ዘይመልእ ግዜ ኣብ ሓደ እዋን ክሳብ ሚልዮናት ኦንላይን ተጻወቲ ዘለውዋ ፍልይቲ ጸወታ ክትከውን እንከላ ክሳብ 50 ሚልዮን ቅዳሕ ክሽየጠላን ክሳብ 200 ሚልዮን ሰባት ከኣ ኣብ ቴሌፎናቶም ከውርድዋን እዮም ክኢሎም። እዚ ድማ ምስኡ ብዙሕ ገንዘብ ዘምጽአ ኮይኑ ፖብጂ ከኣ ናብ ትካል ተቐይራ ልዕሊ 2 ቢልዮን ዶላር እያ ተተሚና እትርከብ። ብድሕሪ እዚ ድማ እቲ ፖብጂ ዘሎ ቅዲ ከም በዓል ፎርትናይት ዝበሃላ ጌማት ክምስረታሉ ዝኸኣለ ኮይኑ ኣብዚ ናይ ባትል ሮያል ቅዲ ድማ ብሬንዳን ፍሉይ መስራቲ እዩ እንተበልካ ምግናን ኣይኮነን። ብድሕሪ እዚ ዝመጽእ ሕቶ ድማ ፖብጅ ብኸመይ እያ ትሰርሕ? ክሳብ ክንድዚ ዝበጽሕ ሰብ ድማ ብኸመይ እያ ኣምጺኣቶ ዝብል ኮይኑ እቲ መልሲ ድማ እታ ጌም መጀመርያ 100 ተጻወቲ ብሓንሳብ ብዘይ ዝኾነ ብረትን ካልእ ህይወቶም ከድሕኑን ዘኽእሎም ነገራት ናብ ሓደ ድልው ቦታ ይወርዱ። ኣብኡ ድማ እቲ ዞን እንዳጸበበ ካብቲ ዞን ዝወጽእ ድማ እንዳተሳዕረ ዝረኣኻዮ ጸላኢ እንዳቐተልካ ኣብ መወዳእታ ሓደ ንበይኑ ኣብቲ ዞን ተሪፉ ዕዉት እዩ ዝኸውን። እዚ ቅዲ ጸወታ ድማ ልዑል ህቡብነት ከጥሪ ብምኽኣሉ ፖብጂ ኣብ ሓደ እዋን 1.3 ሚልዮን ውልቀ ሰባት ኣብ ሓደ ግዜ ኦንላይን ክጻወቱ ብምኽኣሎም ክብረ ወሰን ክትጭብጥ እያ ክኢላ። ናይዚ ውጽኢት ድማ እቲ ቀንዲ ሰራሒ ናይዛ ጌም ዝኾነ ብሬንዳን ግሪን ሃብቱ ኣብ ሓጺር ግዜ ካብ 0 ክሳብ 200 ሚልዮን ዶላር ብምብጻሕ ሚልዮነር ክኸውን እንከሎ እታ ጌም ከኣ ብሓፈሻ ከምቲ ኣቐዲሙ ዝተገልጸ ክሳብ 2 ቢልዮን ዶላር ክትትመን እያ ክኢላ ዘላ። ብሓፈሻ ከኣ ነዛ ጌም ዝጻወቱ ውልቀ ሰባት ብዝሖም ክሳብ 400 ሚልዮን በጺሑ ዘሎ ኮይኑ ወርሓዊ ከኣ 227 ሚልዮን ክጻወትዋ እንከለዉ መዓልታዊ ከኣ 20 ሚልዮን ካብዚኦም ኦንላይን ብምዃን ግዜኦም ኣብዛ ጌም እዮም ዘሕልፍዎ። እዛ ጌም ከኣ ከም ኩሉ ካልእ ጌማት ሕዳሰታት ዝግበረላ ኮይኑ ሓደ ግዜ ከኣ ፍሉይ ዝኾነ ሕዳሰ ምስ ተገብረላ እቶም ካብ ምሒር ብዝሒ ምጽዋት ምስታ ጌም ወልፊ ዝሓዞም ገለ ውልቀ ሰባት ነቲ ቀንዲ መስራቲ ዝኾነ ብሬንዳን ግሪን ክሳብ ናይ ሞት ምፍርራሕ ከም ዝሰደዱሉ እዩ ዝግለጽ። ካልእ ፖብጅ ሓንቲ ካብተን ቀንዲ ዕዉታት ክትከውን ዝሓገዛ ነገር ድማ ንመወዓውዒ ዝኸውን ገንዘብ ዘይትኸፍል እቶም ዝዓገቡ ተጻወታ ባዕሎም ዘወዓውዑላ ፍልይቲ ጌም ብምዃና እዩ። እዚ ኩሉ ዓወትን ዕቤትን ኣብ ሓጺር ግዜ ዘመዝገበት ጌም ፖብጂ ሓደ ሓደገኛ ዝኾነ ኣሉታዊ ሳዕቤናት ከተምጽእ እያ ክኢላ። እዚ ኸኣ እታ ጌም ብብዝሒ ዝጻወትዋ ውልቀ ሰባት ወልፊ ይሕዞም እሞ ካብ ማሕበራዊ ህይወት ርሒቖም ኣይ ካብ ትምህርቲ ኣይ ካብ ስራሕ ዘርሞ ዘርሞ ተሪፎም ኣብ ጸገማት ክኣትዉ ብምጅማሮም እዩ። ብፍላይ ድማ ትሕቲ ዕድመ ቆልዑ ኣብ ትምህርቲ ብዙሕ ዘየድምዑ፣ ልዕሊ ዕድመ መንእሰያት ድማ ካብ ስራሕ ክበኽሩ ብምኽኣሎም እዩ። ናይዚ ውጽኢት ድማ እዛ ፖብጂ እትበሃል ጌም ብገለ ሃገራት ክትእገድ እያ ክኢላ። ካብዘን ሃገራት ከኣ ህንዲ ኣብ ገለ ክፋል ሃገራ፣ ቻይና ኣብ ገለ ክፋል ሃገራ፣ ዒራቕ ኣብ ሙሉእ ሃገር፣ ዮርዳኖስ ኣብ ሙሉእ ሃገር፣ ኣብ ኔፓል ኣብ ሙሉእ ሃገር ክትእገድ እንከላ፣ ዝሓለፈ ዓመት ኣብ ምውዳእ ከኣ ከምኡ ድማ ኣብዚ ዓመት እዚኣ ኣብ ምጅማር ገለ ካብቲ እገዳታት ተላዒሉ ዳግማይ ክጻወትዋ ዝተፈቕደሎም የህዛብ እውን ከም ዘለዉ እዩ ዝግለጽ። እዚ ከምዚ ዓይነት ክስዕብ ዝኸኣለሉ ቀንዲ ምኽንያት ድማ እታ ጌም ብሰንኪ እቲ ዘለዋ ኣውላፊ ዝኾነ ቅዲ ጸወታን ብዙሕ መንእሰይ ኣባኺራ መጀመርያ ኣብ ህይወቶም ዳሕራይ ድማ ኣብ ቁጠባ ሃገር ሳዕቤን ከይተኸትል ካብ ዝብል ፍርሒ እዩ። እዚ ድማ ንፖብጅን መስራቲኣን ዝድህስስ ትሕዝቶ ኮይኑ፣ ካብዚ እንታይ ንምሃር እንድሕር ኢልና፣ ሓደ ተስፋ ከይቆረጽካ ምጽዓር፣ ከምኡ ድማ ዕላማኻን ሕልምኻን ፈሊጥካ ንዕኡ ክውን ንምግባር ምስራሕ፣ ካልኣይ ድማ ጌማት ኣብ ትርፊ ግዜኻ መዘናግዒ እምበር ካብ ስራሕኻን ትምህርትኻን ዘብኩረካ ክኸውን ከም ዘይብሉ እዩ። ኣብ መወዳእታ ኸኣ ብሕጂ ኣብዚ ክቐርብ ኣለዎ እትብልዎ፣ ከምቲ ነዛ ፖብጅን ትሕዝቶኣን ክነቕርብ ርእይቶ ዝጸሓፈ ሓውና፣ ንስኹም ከ እንታይ ክቐርብ ትደልዩ? ርእይቶኹም ጸሓፉ። ከከም ኣገዳስነቱ ድማ ከነቕርቦ ክንፍትን ኢና። ብካልእ ክሳብ ንራኸብ፣ እዚ ወደሓንኩም። ንሕጂ ዝተዳለወ መደብ እዚ እዩ ነይሩ። ብኻልእ ክሳብ ንራኸብ ሰላም ንዓኹም።